ዘዋሪት ካሜራ ቀጺላ ተቐሪባ ኣላ። ክቡራትን ክቡራን ተኸታተልትና፣ ሎሚ ዘዋሪት ካሜራና ብዛዕባ ሞያዊ ስልጠና ገለ ክትብለና እያ። ሓደ መንእሰይ ሞያ ምስ ዝዓጥቕ፣ ፍልጠት ድማ ምስ ዝሕውሰሉ ዝያዳ ኣበርካቲ ክኸውን ይኽእል። በቲ ብሞይኡ፣ በቲ ድማ ብትምህርቱ ዝያዳ ዝለዓለ ደረጃ ዘለዎ ሞያ ከበርክት ይኽእል ማለት እዩ። ብሓፈሽኡ ሞያ ምስ ዝቐስም መንእሰይ ንዕኡን ንሃገሩን ቀሊል ኣበርክቶ ኣይኮነን ዘለዎ። ንሎሚ ሓደ መንእሰይ ክዓጥቆ ዘለዎ ሞያ፣ ሞያ ምስ ዝዓጥቕ ድማ ኣብ ሃገር ዘለዎ ኣበርክቶ ከመይ ይመስል ብሓባር ክንዕዘብ ኢና። ኣሕፍሽ ኣቢልና ድማ ንጥፈታት ሃማመተኤ ዞባ ደቡብ ብሓባር ክንዕዘቦ ኢና። ናብ ሜሪ ኣማኑኤል ከስክረኩም። ነፍሲ ወከፍ ዜጋ ጎኒ ጎኒ ትምህርቱ ኣብቲ ዝዝንብሎ ሞያ ክሰርሕ፣ ሞያ ኣጥርዩ ክዓቢ ዝነበረ ሕልሙ ንምስዃዕ ወትሩ ይጸዓረሉ ኣሎ። ብዝተፈላለየ ውዳቤታት ድማ እዚ ዕማም ይፍጸም ኣሎ። ንኣብነት ኣብ ሃማመተኤ ብዙሓት ሰራሕተኛታት ከምኡውን ተምሃሮ ዘድሊ ሞያ ቀሲሞም ኣብ ባይታ ክሰርሕሉን ናብርኦም ከመሓይሽሉን ጀሚሮም ኣለዉ። ብሰፊሑ ክንግምግሞ ከለና፣ ሃማመተኤ ንዞባ ድባርዋ ኣብ 12 ኣብ ማእከላይን ካልኣይን ደረጃ ኣብያተ ትምህርቲ፣ ኣብ 28 ምምሕዳር ከባቢታት ወከልቲ፣ ኣብ 25 ከኣ ሰራሕተኛታት መንእሰያት ከኣ ዝተጠርነፈ እዩ ማለት እዩ። እዚ ኩሉ እዚ ብኣካየድቲ ኣካል ብወከልቲ እናተዓመኻ ይኸይድ ኣሎ ማለት እዩ። ከከም ደረጅኡ ማለት ኣብ ተምሃሮ ዝግበር ንጥፈታት ኣሎ፣ ኣብ ሰራሕተኛ መንግስቲ ዝግበር ንጥፈታት ኣሎ፣ ኣብ ባይታ ወሪድካ ኣብቲ ዝረሓቐ ናይ ምምሕዳር ከባቢታት ከኣ ዝግበር ንጥፈታት ኣሎ ማለት እዩ። እዎ፣ ሕጂ ሞያ ንመንእሰይ ምሃብ እቲ ቀንዲ ነገሩ፣ እቲ ጎኒ ጎኒ ኣካዳሚ ትምህርቶም እቶም መንእሰያት ሞያ ክዓጥቁ ኣለዎም። እቲ ሞያ ከኣ ብዝተፈላለየ ነገር ኣብ ቁጠባ ሕግዞም፣ ኣብ ዓብዩ ነብሶም ክኽእሉ፣ ነብሶም ክኢሎም ኣብቲ ሃገር እውን ነቲ ዘሎ ሕጽረታት ናይ ሞያ ክሽፍኑ፣ ብኡ እውን ኣብቲ ሕብረተሰብ ዘለዎም ኣበርክቶ እውን ቀሊል ኣይኮነን ማለት እዩ። እቲ ሞያ ብዙሕ ጥቕሚ እዩ ዘለዎ ማለት እዩ። ዕላማ ሞያዊ ትምህርቲ ሃማመተኤ መንእሰይ ነብሱ ክኢሉ ካብ ጽግዕተኛነት ነጻ ከም ዝኸውን ንምግባር እዩ። ብፍላይ ድማ ደቂ ኣንስትዮ። ደቂ ኣንስትዮ ካብ ሰብኡተን ከይተጸበያ ንስድረአን ክኣልያ ከም ዘለወን ይጉስጉሱ። ሞያ ምስ ተምሃራ ድማ በቲ ዝተምሃሮ ሞያ ኣብ ዝተፈላለየ ባይታ ይነጥፋ። ነቲ መንእሰይ ብሰለስተ ደረጃ ኢና ንሕዞ። ሓደ በቲ ሞያ ነምህሮ፣ ብኡ ሊቸንሳ ዝወፀሉ መንገዲ ሓደ። ዓቕሚ ድሕን ደይብሉ ኸዓ ምስቶም ዓቕሚ ዘለዎም ሰባት ተደሪብካ ምስራሕ። ከም ሳልሳይ ከዓ ዲስካውንት ዋጋታት ምጉዳል ማለት እዩ። ንኣብነት ገለ ካብቲ ብጭቡጥ ኢና በፂሕናዮ ዘለና ስነ ፅባቐ ፀጉሪ ስና ኢልና ትካለን ካብ መንገዲ ሃማመተኤ ተማሂረን ትካለን ዝኸፈታ መንእሰያት ኣለዋ። ኣብ ትካል ተቖፂረን ዝሰርሓ ከኣ ኣለዋ። ኣብ ገዛ ገዛ እንዳኸዳ ድሕን እዚ ኣማራፂ የለ። ከም ሳልሳይ ደረጃ ከኣ ንብጾተን፣ ንመሓዙተን፣ ንቤተሰበን ከኣ ብትሑት ክፍሊት እንዳገበራ ከኣ ዋጋታት ኣብ ምንካይ ዜርካ ዜርካ ከኣ ነብሱ ኣብ ምኽኣል እቲ መንእሰይ ኣታዊታት ኣብ ምዕባይ እዩ እቲ ዕላማ። ከመይ ገይሩ በቲ ዝተምሃሮ ሞያ ነብሱ ክእል ንምባል እቲ ቀንዲ ተበግሶታት ዝውሰድ ዘሎ ማለት እዩ። ሕጂ ጽቡቕ ገይረን ብጣዕሚ እየ ዝሰርሓሉ። ሕጂ ምሻለኪ ሕጂ ተጸጊዕካ ትሰርሕ ምስ ሰብ ዓቕምኻ ይሓትት። ሊቸንሳ ንኸተውጽእ ማለት እዩ። ንስኻ ግን ነቲ ናብራኻ ንኸተመሓይሽ ዲኻ፣ ነቲ ህይወትካ ንኸተመዓራሪ ንኽኽእሎ ገለ፣ ንስኸን ከኣ ምስ ሰብ ተጸጊዐን ናብራ። ማለት ፍቕዳ ናብ መሻጢ ከይድካ ትሰርሓሉ ነቲ ክእለትካ ማለት እዩ። ወላ ናብ መሻጢ ዘይከድካ ከኣ ኣብ ገዝአን ከኣ፣ ንገዝአን ንባዕለን ከኣ ነብሰን ይኽእላ። እዚ ሞያ እዚ ብጣዕሚ እዩ ጽቡቕ። ምኽንያቱ ንሓንቲ ጓል ኣንስተይትስ ወፂኣ ንኽትርኢ፣ ንኽትምዕብል እዩ ዝገብራ እዚ ሞያ እዚ ማለት እዩ። ልዕሊ ኩሉ ከዓ ንሓዳራ ይኹን ንስድራ፣ ደቃ ክትኣሊ ልዑል ኣበርክቶ ኣለዎ ማለት እዩ። ካብ ሰብኣይ ከይተጸበየት ወይ ካብ ደቃ ከይተጸበየት ክትሰርሓሉ ትኽእል እያ። ዋላ ኣብ ገዛኣ ኮይና፣ ዋላ ኣብ ደርሆ ተኸይዳስ ክትሰርሓሉ ትኽእል ሞያ እዩ እዚ ማለት እዩ። እዚ ሞያ እዚ ብጣዕሚ እዩ ጽቡቕ። ቀዳማይ ቪድዮ ካሜራ ምስናድ ምቕናጽ፣ እቲ ካልኣይ ምትካል ኤሌክትሪክ ሶላር፣ ሳልሳይ ምትካል ዱሽ፣ ራብዓይ ቀዳማይ ረድኤት፣ እቲ ሓሙሻይ ከዓ ስነ ጽባቐ ጸጉሪ ርእሲ ቀዳማይ ረድኤትን የጠቓልል ማለት ስእሊ እዝን ካልእን ከዓ የጠቓልል ማለት እዩ። ሕጂ ሃማማተኤ ኣብዚ ሞያዊ ስልጠና ብጣዕሚ ብዕቱብ እዩ ዝሰርሓሉ ዘሎ ማለት እዩ። ኣብዚ ዓመተ 2023 እንተርኢና ሕጂ ከባቢ 3000 ዝኾኑ መንእሰያት ብሞያ ኣሰልጢንና ኣለና ማለት እዩ፣ ዝተፈላለየ ሞያ ማለት እዩ። ሕጂ እቲ ጥቕሙ ካብ ግዜ ናብ ግዜ ከዓ ውፅኢት እንዳተረኽቦ ስለ ዝኸየድ ከም ሓደ ውፅኢታዊ ስራሕ ተገምጊሙ እቲ ሞያ ቀጻሊ እንዳተሓደሰ ካብ ግዜ ናብ ግዜ እቲ መንእሰይ ዝደልዮ ናይ ሞያ ጠለባት እውን ካብ ግዜ ናብ ግዜ መምስ መድረኹ ስለ ዝፈላለ ነዚ ኣብ ግምት እቲና ማለት እዩ ነቲ ሞያታት እንዳሓደስና። ሕጂ ብዝያዳ ኣብዚ ክመሃራን ክመፃ ኣለዋ ልዕሊ ኩሉ እቲ ድሌት ተበግሶን እንዲ ዘሎ እተን መብዛሕትአን ድሌት ዘለዎን ተበግሶ ዘለዎን ዝመሃራ ተምሃሮ ብጣዕሚ እየን ዝሰርሓሉ ማለት እዩ። ገሊአን ኣብ ትሕቲ እንዳ መሻኢት ኮይነን ይሰርሓ፣ ገለ ገለ ድማ ኣብ ገዛኦም ኮይነን እውን ስጋ ብምሻጥን ቆኖን ከዓ ይሰርሓሉ። ገለ ተምሃሮ ከዓ ብምንቃሽ ከዓ ብደገ ደጊአን ከዓ ይሰርሓሉ እየን ማለት እዩ። እዚ ሞያ እዚ ብጣዕሚ እየን ዝጥቀማሉ፣ ኣብ ፅቡቅ ኩነታት እየን ከዓ ዘለዋ። ሃማመተኤ ዞባ ደቡብ ብዝተፈላለየ ሞያታት እዩ ዘሰልጥን። ልዕሊ 10 ዓይነታት ሞያ ድማ ንተምሃሮ በብእብረ ይምህር። ተምሃሮ ብስማዊ ክፍሊት ይመሃሩ። እዚ ሞያ ዝምህሩ መምሃራን በቲ ዓውዲ ዝተምሃሩን ናይ ነዊሕ ዓመት ተመክሮ ዘለዎምን እዮም። ሰብ ኣብቲ ዝዝንብለሉ ዓውዲ ድማ ይመሃር። ምኽንያቱ ሞያ ዘለዎ ሰብ ካብቲ ሞያ ዘይብሉ ሰብ ኣዝዩ ስለ ዝፍለ። ሃማመተኤ እቲ ሞያዊ ስልጠናታት ምስቶም ኣብቲ ከተማ ዝርከቡ መሻርክቲ ሞያውያን እንዳተሻሪኹ ማለት እዩ። ምስ ካልኦት ትካላት እውን ምስ ሚኒስትሪ ትምህርቲ፣ ማሕበራዊ ዕዮን ማሕበራዊ ድሕነትን እንዳተሻረኸ ንመንእሰያት ወላ ንፅጉማት መንእሰያት ኣለልዩ እውን ሞያ ከም ዝዓጥቁ ይገብር ኣሎ ማለት እዩ። ንሱ ከዓ ብፍላይ እውን ኣብቶም ፅጉማት መንእሰያት ኣተኪሩ እውን ዓብዪ ናይ ወፍሪ ገብር እዩ ማለት እዩ። ንዘለዎም ሕፅረት ማለት እዩ። በቲ ሞያ ጎኒ ጎኒ ትምህርቶም ማለት እዩ። በቲ ሞያ ተሰኒዮም ንህይወቶም ክቕይር ዝኽእል ነገር ንክገብሩ ናይ ሞያዊ ስልጠናታት ቀጻሊ እንዳደጋገመ ይገብር ማለት እዩ። ሃማመተኤ ስጋብ ሕጂ ፅቡቅ እዩ ዘሎ እየ ዝብል ኣነ። ምክንያቱ ክንደይ ፅጉማትን ክንደይ ዋላ ብስርሖም ብዙሕ ተምሃሮ ይደፍር ማለት እዩ። ኣብዚ ብዙሕ ተምሃሮ ደፍረሉ ግዜ ድማ መብዛሕትአን ደቂ ኣንስትዮ ኣብዚ ንህና እንዳ መሻኢት ማለት እዩ። ከምኡ እውን ደቂ ተባዕትዮ ከዓ ይኹን ደቂ ኣንስትዮ ዝኾነ ፆታ ከይፈለየ ካሜራሜን ኣሎ፣ ኮምፒተር ኣሎ፣ ብዙሕ ትምህርቲ እዩ ዘሎ ማለት እዩ። ኣብዚ ሃማመተኤ ብጣዕሚ እዩ ፅቡቅ። ምሽ ንዘይፈለጦ ሰብ ንዝፈልጦ ግን ሰብሲ ዘይፈለጦ ንክፈልጦ እውን ኣለዎም። ሕጂ ማለት ባህሊት ኣነ ዝኾነ ነገር ወላ እቲ ውፅኢት እውን ብውሕድ ዝበለ ውፅኢት እቲ ትምህርቲ ከምዚ ክቡር እውን ኣይኮነን። እቲ ፀገም ከዓ ብምሕዳራት ይኹን ገለ እውን ዝመሃሩ ተምሃሮ እውን ኣለዉ። ሕጂ መብዛሕትኡ እዚ ኣብዚ ተምሃሮ ኣነ ዝሪኦም ኣብ ኤሌክትሪክ ምዝርጋሕ ኤሌክትሪክ ኣለዉ፣ ብዙሕ ተምሃሮ ኣለዉ ዝሰርሕሉ፣ ኣብ ስራሕ ዝተዋፈሩ እውን ኣለዉ። ከምኡ ኮምፒተራት እውን ኣብዚ ናይ ሰራሕተኛ መንግስታትን ይኹን ካልእ ናይ ምሕዳራት ስራሕ እውን ብዙሕ ተምሃሮ እውን ኣብኡ ኣለዉ ማለት እዩ። ናይ ኮምፒተር ኣብዚ ተምሃሮ እዮም ዳርጋ ዝበዝሑ ዝፈርዩ ኣብዚ ዓዲ ዘለዉ ዋላ ካብዚ ዝወፁ ማለት እዩ። ንሃማመተኤ ካብ ዘለዎ ንላዕሊ ንክቕፅሎ ይምሕፀን። በዚ ዘሎ ከዓ ከመስግኖ ከዓ እደሊ ማለት እዩ። ኣዝዩ ኣገዳሲ እዩ። እዚ ሞያ ሞያ ማለት ምውሳኽ ኢደ እግሪ እንዲ ጎኒ ጎኒ ሕጂ ወላ ኣብቲ ናይ ንገብሮ ጎስጓሳትና ቀዳምነት ናይ ትምህርቲ እዩ። ትርፊ ግዜኦም ግን ኣብቲ ማሕበር እናመፁ በንፃር ሺፍት ኢና ነሰልጥኖም ማለት እዩ። እቲ ናይ ንግሆ ኣብ ኣካዳሚያዊ ድምሃር ናይ ንግሆ ናይ ምሸት ይስልጥን፣ እቲ ናይ ምሸት ዝምሃር ኣብ ኣካዳሚ ከዓ ናይ ንግሆ ይስልጥን። እዚ ብትምህርቶም ብዘይትንክፍ መንገዲ ክትዎም ከለኻ ናይ ብሓቂ እቶም መንእሰያት ተወሳኺ ሞያ ስለ ዝኾኖም ኣዝዮም ዝስዕብዎ ማለት እዩ። ምክንያቱ ድሮ ምትካል ናይ ዱሽ ተልና እዚ በዚ ተመሪቖም ኣብ ዝተፈላለየ ገዛውቲ ካብ 200 ዝነበረ ናብ 50 ቅርሺ ናብ 60 ቅርሺ ኣፅያ ሒዙ እዋን እዚ ዲስካውንት ገይራ ማለት እዩ። ብብዝሒ እንተ ደኣ ሞያውያን ኣፍሪኻ እቲ ሞያኻ ኣብ መወዳእቱ ክፊትካ ይሕትሕት ማለት እዩ። ስነ ፅባቐ ፀጉሪ ዝተልና እውን ከምኡ እዩ። 40 ቅርሺ 50 ቅርሺ ነበረ ናብ 20 ቅርሺ 30 ቅርሺ ከም ንጎድል ኢና ገርናዮ። 22 ኮርስ ከዓ ነውፅእ ኣለና። እዘን ሕጂ ዝመሃራ ዘለዋ መበል 22 ኮርስ ንልዕሊ 6000 መንእሰያት ከዓ ብስነ ፅባቐ ፀጉሪ ጥራይ ማለት እዩ። ብቐዳማይ ረድኤት ተዳኸልና ንመበል ሓምሻይ ኮርስ ብቪድዮ ካሜራን ብምትካል ኤሌክትሪክን ምዝርጋሕ ኤሌክትሪክን ከዓ ንመበል ራብዓይ ኮርስ ሕጂ ንህብ ኣለና ማለት እዩ። ስለዚ ብዝተፈላለየ ሞያ ነቲ መንእሰይ ምውሳኽ ተዝኾነ ብጣዕሚ እዩ ዘገድሶ። ስለዚ ዝሻመወሉ ግዜ ከዓ የለን። ስማዊ ክፍሊት እዩ ዝኸፍሎ። ሞያ ጥበብ እዩ። መንእሰይ ድማ ቀዳምነት ኣካዳሚያዊ፣ ጎኒ ጎኒ ድማ ሞያ ሰኒቑ ክዓቢ ጽቡቕ ነገር እዩ። እቲ ብኽልቲኡ ብሉጽ ሰብ ግዜኡ ኣብ ዘየድሊ ነገር ኣይሕልፎን። እንታይ ደኣ፣ ነቲ ዘይምለስ ወርቃዊ ግዜኡ ኣብ ግቡእ መዓላ ይጥቀመሉ። ተወሳኺ እውን ንሕብረተሰብ ዝጠቅም ነገር ኣብ ምዕያይ ይጽመድ። ካብ ወልፍን ሓሻሽነትን ነጻ ብምዃን፣ ኣመጻጽኣን ኣጠቓቕማን ገንዘብ ፈሊጡ ይዓቢ ማለት እዩ። ሞያ ዝተምሃረ ሰብ ከዓ ሓደ ግዜኡ ኣብ ግቡእ መዓላ እዩ ደውዕሎ ማለት እዩ። ካብ ዝተፈላለየ ሕማቕ ነገራት ንኽውገድ፣ ምኽንያቱ እዚ ሞያ ምስ ዓጠቐ ናይ ስራሕ ዕድላት ናይ ምርካብ ተኽእልኡ ዝለዓለ እዩ ማለት እዩ። ስለዚ ሕጂ ኣብ ስራሕ ዝተጸምደ መንእሰይ ከዓ ርዱእ ነገር እዩ ማለት እዩ። ኣብቲ ሕብረተሰብ ዝህልዎ ኣበርክቶ ወላ ሓንቲ መግለጺ ይርከቦን እዩ ማለት እዩ። ስለዚ ጎኒ ጎኒ ንኹሉ እዩ ማለት እዩ። ንነብሱ ክኸውን ኣሎ፣ ንስድርኡ ክኸውን ኣሎ፣ ንሕብረተሰቡ ክኸውን ኣሎ። ግዜኡ ከዓ ካብ ዝተፈላለየ ኣብ ዘይጠቅም ግዜ ዘሕልፎ ጎኒ ጎኒ ኣካዳሚ። ንሕና ሕጂ ምስ ኣካዳሚ ኣዛሚንና ኢና ንኸይድ፣ ወላ እቲ ሞያዊ ስልጠናታት መብዛሕትኡ እንድሕር ርኢና ምስቲ ኣካዳሚ እናበልና፣ እቲ ኣካዳሚ ንቐዳምነት ንህቦ። ሕጂ ምስቲ ኣካዳሚ ከዓ ሞያዊ ፍልጠት እንድሕር ዓጢቕካ እቲ ዝሓሸ ውፅኢት ይርከቦ ማለት እዩ። ኣብ ዞባና ሕጂ ኣብ ዝሓለፈ ዓመት 2000 ከባቢ 3000 መንእሰያት ኣሰልጢና ክብለካ ከለኹ ብብዝሒ ዋሕዚ ናይ ሰልጠንቲ ኣሎ። ከማን ንሕና ነቲ ናይ ሰልጠንቲ ድሌት ክንበጽሖ ኣይከኣልናን ኣለና። ጎኒ ጎኒ ብብዙሕ ነገር ይተርፈና፣ ናይ ንዕኡ መሰልጠኒ ዝኾኑ መሳለጥያታት ይጎድለና እዩ። እዚ እንኮራ ከሎ ግን እቲ ከባቢ 3000 መንእሰያት ከንሰልጥን ክኢልና ኣለና ማለት እዩ። ዝኾነ መንእሰይ ንዝኾነ ሞያስ ክሕዝ ኣለዎ እየ ዝብል። ጎኒ ጎኒ ትምህርቲ ይኹን ጎኒ ጎኒ ስርሑስ ሞያ ክሕዝ ኣለዎ። ምኽንያቱ ብዝኸድካ ከይድካ ሞያ በቲ እንድሕር ጸገመካ ብሞያስ ክሰርሕን ክትዓብን ትኽእል ኢኻን እየ ዝብል ኣነ። ሞያስ ብጣዕሚ ኣገዳሲ እዩ፣ ብጣዕሚ እዩ ጽቡቕ። ብዘለካ ሞያ ኣብዚ ሃገር ዘሎ ሞያስ ኩሉ ክመሃርዎ ኣለዎም እየ ድብል መንእሰያት ብፍላይ ማለት እዩ። ሃማመተ ምስ ዝተፈላለዩ ኣካላት ብምትሕብባር ንጽጉማት ዜጋታት፣ ንስንክልና ዘለዎም ይኹኑ ካልኦት መንእሰያት ንምምሃር ኣፍደጉ ክፉት ገይርዎ ይርከብ። ኣብ ከተማታትን ገጠራትን ነቶም በዚ ሞያ ወዲኦም ብሰንኪ ሕጽረት ገንዘብ ዝተለምዎ መደብ ዘይገበርዎ ድማ ገንዘባዊ ሓገዝ ብመልክዕ ልቓሕ ይህቦም። እዚ ካብ ወለድ ነጻ እዩ። እቲ ናይ ስራሕ ዕድል ምፍጣር ንኹሉ ነቲ ማሕበር ጥራይ እኳ ድምልከት ተዘይኮነ፣ ንሕና እንታይ ንገብር ኢና? ብስራሕ ዕድል ንኽፈጥሩ ናይ ልቓሕ መደብ ንገብር ኢና። ወለድ ዘይብሉ ልቓሕ ኣሎ ባና ማለት እዩ። እዚ ልቓሕ ድብለኪ ብገንዘብ ኣሎ፣ ብዝተፈላለየ ማተርያል ከ ኣሎ ማለት እዩ። ካብቶም ተምሃሮ ንረኽቦ ግብረ መልሲ ኣዝዩ ናይ ብሓቂ ኣተባባዒ ምዃኑ፣ ማለት ክንቅጽሎ ከም ዘለና፣ ብዝሰፍሐ ደረጃ ክንቅጽሎ ስለ ዘለና፣ ሕጂ ኣብዚ ክንዲ ኣብዛ ከተማ እዛ ናይ ድባርዋ ጥራይ ንሕጸር፣ ናብተን ገጠራት ክዝርጋሕ ከም ዘለዎ ብቐጻሊ እዩ ርእይቶታት ዝመጸና ማለት እዩ። ስለዚ ኣብዚ ዓመት 2024 ከኣ ክሳብ ዓዲ ፈለስቲ ኣስታት ናይ 60 ኪሎ ሜትር ካብ ድባርዋ ማለት እዩ፣ ናይ ሞያዊ ስልጠና ቀዳማይ ርእየት ኣብ ምሃብ፣ በዓል ጉሕጫ ካብዚ ከባቢ 45 ኪሎ ሜትር ይኸውን። እሶም እውን ናይ ስነ ጥበብን ዝዓበያ ገጠራት ንዐን ከኣ ምስ ሚኒስትሪ ጥዕናን ምስ ሚኒስትሪ ትምህርትን ብምውህሃድ ከኣ ዘርጊሕናዮ ኣለና ማለት እዩ። ሕጂ ዝነበረና ነቐፌታዊ ኣብ ክንዲ ከተማ ጥራይ ካብኡ መጺኦም ኣብዚ ክመሃሩ የሸግሮም ስለ ዘሎ፣ ንሕና ክንቀርቦም ከኣ ስለ ዘለና፣ ምስ ሚኒስትሪ ጥዕናን ምስ ሚኒስትሪ ትምህርትን ብምርድዳእ ከኣ ናብቲ ገጠራት፣ ዝለዓለ ገጠራት ጫፍ ናይ መወዳእታ ክንበጽሖን ሰብ ከኣ በብዝበሃል እዩ ማለት ከባቢ 72 ተምሃሮ ናይ ቀዳማይ ሬት ቤት ትምህርቲ ማእከላይን ካልኣይን ዓዲ ፈለስቲ ይስልጥኑ ኣለዉ። ድሮ ሽም ዝርዝሮም በጺሕና ኣሎ። ናይ በዓል ጉሕጫ ተዳ ኮይና ኣስታት 60 ተምሃሮ ከኣ ፈለስተይ ስልጠና መሃሩ ከም ዘለዉ፣ እተን ካልእ በዓል ዓዲ በዛሕንስ፣ እተን ካልእ ኮማዊ ሆስፒታላት ዘለወን ኩለን ከሰልጥና ከም ዘለወን ብምግባር ከኣ ውሁድ ዝኾነ ስራሕ ይስራሕ ኣሎ ማለት እዩ።